أرسط زينا بلمعت سرناي مسنو حاجة زاجد لعلي 20 مليون كنتال فريات ببهلا ومجدين بكومباينر نكاب كم استحالة من السير حرشة فليتو أب أديس أبابا بمخنيات لمعات كوريدر نزل علو نبرتي تمتات آني كحسان كيار بوتان كم زوها من محدار تاك تماغليزو كابوزاي نيوكرين هتوص وتهدراو حجز كوهابا قدما منستر بولان توسك صاوعي تقريبا عزو سلامتنا تقبلوا كبرات تختاتلتي نسعات زيد سدالو زيناتات حزنا لكم قريبنا لنا زيناتات جيتاتشو علو مساخم كصنحي سناي مكتال نكون لكم دمام تمنيتيو فلما حصرت زيناتات بلمعات سرناي مسنو حاجه زاغيد لعل 20 مليون كونتال فريات ببهلاو مجدن بكومباينر مئكاب كم استخاله من سير حرشا فليتو فصام مسرح ركب حزبن كومونيكيشن من سير حرشا يتكبد لاقو نتكال بريس ኢትዮጵያ كم زغلصوم اب كبابتات قلا هاغرنا سرناي مسنو حاجاي 2016 عام تمرت ببهلاو مجدن بكومباينرن ناي مئكاب سرحتنا تسالط مخونو حبيرام النات سرح بزركب سرحتون زاغيد 20 مليون 213 611 كونتال تاكيبو لهم بسرناي مسنو حاجاي 2016 عام تمرت 3 مليون هكتار مريت بسرناي بمشفان 120 مليون كونتال فريات نمركاب تتلمو النات سرحة كم صنحة قليصم بزراتي كشفن تتلمة تلمي ملو بملو بمسخاع عب كبابتات قولات فريات ببهلاو مجدن بكومباينر نايم اكاب سراح النات السرحة علام ببركي هاجر أبربحا زو علام 460 ماشينات ممرمري حمام تبي كم زعد دقام من السير تعنا فليتو منستر تعنا حلافي ديسك مقصار مكل خال حمامات تيبي دوي سغان خالوت حمامات سامبان ايت تايو لتا كمز غلصوم كساب موداتا بجت عامت 2016 عام تمرت 460 ماشينات ممرمري حمام تيبي نمعداك تتليمو كمزلو غليصم ابز حلفو 10 عامتات حمام تيبي نمكل خالن مقصارن بزتسرحو سرحتي 530 ماشينات ممرمري تيبي كمز تعدقام زي تزاربو ايت تايو لتام قطرتن ماشينات ناب حدا الشحن حدا مئتين مبصاح نات سرح مخانو حبيرام የህዳሴ ጉዟችን መሐንዲሶች እኛው ግንበኞችና ሰራተኞች እኛው የፋይናንስ ምንጮችና አስተባባሪዎች እኛው በአጠቃላይ የህዳሴ ጉዟችን ባለቤቶች እኛው መሆናችንን የሚያሳይ የባለቤትነት ማረጋገጫ ካርታችን ነው። አባይ ሀብታችን ለማታውለ ያለቁንታ ግድቡ ሲጀመር የውጭ ጉዳይ ሚኒስትርና ምክትል ጠቅላይ ሚኒስትር ነበርኩና የህዝባዊ ድጋፍ አሰባሳቢ አገራዊ ግብረ ኃይልም መሪ ነበርኩኝ። በዚህ ጊዜ መጀመሪያ አካባቢ ስንጀምር የተወሰኑ መጠራጠሮች ነበሩ። ኢትዮጵያውያን ግን ከተወሰነ ጊዜ በኋላ በአባይ ጉዳይ ላይ ምንም ሳያቅማሙ ከህፃን እስከ አዋቂ ከወታደሩ እስከ ሲቪሉ ከተማረው እስከ ካልተማረው ከአርሶ አደሩ እስከ ፋብሪካ ሰራተኛው ሁሉም የተሳተፈበት ነው። የመጀመሪያው 6 7 8 ወራት የኛ ስራ የነበረው ችግሩ ምንድነው? እንዴት ተፈጠረ? እንዴት ይፈታል? በዝርዝር መገምገም ነው። ከገመገምን በኋላ ደግሞ ጠንከር ያለ ውሳኔ መወሰን ነው። ፕሮጀክቱ ስለምንፈልገው በጊዜ ማለቅ ስላለበት ልምድ ያለው ብቃት ያለው መስራት የሚችል ኃይል እናስገባ ብለን አጠቃላይ የአመራር
ለውጥ በቦርድ በመብራት ኃይሉ በፕሮጀክቱ በብዙ መንገድ የአመራርና የኮንትራት ለውጦች አካሂደናል። أمكتتال ما دي زينا إتبي تقرنياكم تركبوا كبرات تختاتل تحزون مسانا صنحو زيناتاتنا نغطس اليوم كنتيبا محدار كتما دي سابا داني شابيبي كاب بولي كارغوك ساب بينتو عقاقاب سالت زلو حملو عيل معات عودة الساليتان تن كنتيبا دحري عودة أب محبراو متسار قصنا بزنبرو صحوف كتما دي سابا صريتي صبغتن حملو يتن مقبار تجمرو سراحة المعات كوريدر أكال زخنا تسراحة حملو عيل معات متصاوتي هسانات مهدسي بوتاتاتن كالوتن نبرتي قلقالوت زهبو سراحتي زحقو فيلن تزالت زلو سراحتي حملو عيل معات كلتا ميت شيح كاري زي شفنن كابولي كارغوك ساب بينتو عقاقي زبصح 9.5 كيلومتر زنوح مخانو زحبراتن كنتيبا اتسراح اب حصير اوان تزازيمو نهزبي كفتي كم زخونه حبيران أبو أديس أبابا بمخنيات لمعات كوريدر نزل على نبرتي تمتاتاني كحسان كيار بوتان كمز وهاب من محدار تاكتما قليس اللهم كنتيبا محدار أديس أبابا داني شابيبي أبتا كتما سرح زلو سراحة المعات زي تأمته مجلس هيبن أبو أديس أبا سرح زلو لمعات كوريدر تاكتما نابزحش بركي كتمانت نمشي قار مسرتاو سراح كمز خونتن كنتيبام تزاريبا بمخنيات المعات كوريدر نزل علو تمتاتاني كحسان كيار بوتان كمز وهابون قليسان أبتي كيدي ساقم فتحاونة نكيهلو تنكاغا خمز قبر تزاريبا وستيخانون بسنكتي زسالت زلو سراحة المعات حدقتات يفرسوالو زبل ورا فتصوم حاسوت مخانو حبيران أبو أديس أبابا مس محبراوي تذكرو زبناونتن مهدستن بستأساسرت صنحو أبايت كلهم حدقي أيخلون كبل بعل مزيح على حدقي إثيوبيا قليسوم أبو أديس أبا المعاد كوريدرن داق مهنساتن هابتتات هاجرن حدقتات نايم حلاو محب حابن مسقان مسرحتين ناتوغن مخانو بعل مزيح على حدقي إثيوبيا فليتوم أبتا كتما سراحة المعاد كوريدر حدقتات مسرت المعاتن ناي محب حاب محلاو محداس سراحتي أموغان بزنبرو نخقصلو مقبارو كنتيبا تا كتما آداني شاببي مقلاس انزذكريو وانا دايركتر بعال مزيح على حدقي إثيوبيا حقاز بروفيسور أبابا واياليو كمزغنصوهم هابتن حدقني إثيوبيا بمحلاو بمحب حابن بمسقانن تولدين كم حلالفو بفلوي تخراتي سرحالهم حلو حدقن مسحباتن ناي مسفاح سراح أب سفلالو كبابتات زهاجر يوغن زلو خوينو أب أديس أباون حدقتات ناي محلاو محب حابن مسقانن سراح بسفاحت يوغن محلاو قليسهم أبتا كتما أب كفلة كتماتات أرادا قل لي كيركوسنا أديس كتمان أكال زي صنح مسرتا أديس أبا بمخانن نايكين هنس ملكع كتمانت زريو مذكرتات مهلاو مال علم قدم حزي أبتا كتما معك أنت تحدقي زي مال أخلهم سمزقو من باروم دحر مزخخر عالم لخاو تمكرو مزقبا حدقي مبقسي بمقبار باستدالو ممرحي مسارت بحدش ملكعو مزقبا حدقي ناتخايدة مخانو تزاريبام بمسارت زي قدم حزي سمزقبو بحدقتات زغصلو انتلو بمسارت ممرحي معك أنتات زي مالو دما أي قصلون كبلو تزاريبام بمخان دما أب أديس داق مهنساتن لمعاتن كوريدرن كحلو زقبهم حدقتات نكهلو كم استقبرم توم وانا دايركتر تبع المزي تزاريبهم سبابتي تولدتي تجراي حجز اخلي كم زحابو تقليتهم بسبابتي تولد تجراي سرخب حجز اخلي نصقمان كم صحابه زفر قطبا قطر وردال على ما يچو قليتهم كم مجلسي حلافيت زفراي تفساسيون مكونن زي كاب سبابتي سرخب العلي كلتا شحن 400 كنتال اخلي كاب 15 ابياتات بمسرت صقمهم نزتتصنعو نلعلي 16 مراحت صدرا مس عيالهم نحدب 15 كيلو متن كم تخفافلن زيد ما فتحاونت كيلو كاب عبيت عدي مراحتي هيمانوتن سراحتنياتات منغستن تاورداز توصاصو كوميتي ناتعذبو كم زتخفافله وسخهم غليصم بوغن تحجز تغبرلهم وغنات تاو وهبا فتحاو كم زخونن بتيستوهاوم
ኮታ ከም ዝተሓጎሱ ነቶም ሰናይ ተግባር ፈጸምቲ ሰብ ሃፍቲውን ኣመስጊኖም ዋና ማሕዳሪ ጣብያ ሓወስታ የተሐዱሽ ብርሃነ በወገኖም ብርክስ ዝበለ ዝተጸገመ ህዝቢ ስለ ዘለና በዞም ግብርቲ ሰናይ ሰብ ሃፍቲ ዝተገብረ ሓገዝ ተጠናኺሩ ክቅጽል ይግባእ ከም ዝበሉ ንኮሙኒኬሽን ወረዳ ላዕላይ ማይጨው ጸሪሑ ጸብጸቦ ቢሮ ኮሙኒኬሽን ትግራይ እዩ ኣብ ክልል ኦሮሚያ ንህንጸት ግድብ ሕዳሰ ልዕሊ 8 ቢልዮን ብር ድጋፍ ከም ዝተገብረ ተገሊጹ ኣብ ክልል ኦሮሚያ ከተማ ሸገር ግድብ ሕዳሰና ኣሰር ወለዶና እዩ ብዝብል ቴማ ውድድር ጉያ ተሳሊጡ 5 ኪሎ ሜትር ዝሽፍን ውድድር ህቡባት አትሌታትን ካብ ኩለን ክፍለ ከተማታት ሸገር ተውጻጹ ተወዳደርቲን ተሳቲፎም ኣብቲ መድረኽ ምክትል ርእሰ ምሕዳር ክልል ኦሮሚያ ኣይተ ኣወሎ አብዲ ዋና ዳይሬክተር ቤት ጽሕፈት ምትሕብባር ህዝባዊ ተሳትፎ ዓብይ ግድብ ሕዳሰ ኢትዮጵያ ዶክተር አረጋዊ በርሀ ከንቲባ ከተማ ሸገር ዶክተር ተሾማ አዱኛን ካልኦት ላዕለዎት ሓለፍቲ ስራሕ ከተማ ሸገርን ተረኺቦም ምክትል ርእሰ ምሕዳር ክልል ኦሮሚያ ኣይተ ኣወሎ አብዲ ኣብቲ እዋን ወርሓ መጋቢት ሓቀኛ ፌደራሊዝም ጋህዲ ዝኾነሉ ሕውነትን ሓበራውነትን ዘተጠናኸረሉ ወርሒ ኢሎም ካብ ጽባሕ ለውጢ ጀሚሩ ኢትዮጵያ ብሓይልታት ውሽጥን ወጻኢን ተተፈተነት እኳ ኩሎም ብሔረሰባት ብሓባር ደው ብምባሎም ሃገር ሓድነታት ሓልዩ ብሉዓላውነታ ጸኒዓ መቕጻላ ተዛሪቦም መንግስቲ ክልል ናሃቦ ብዘሎ ቆራጽ ኣመራርሓ ሕቶ ሕብረተሰብ ዝመለሱ ልዕሊ 55,000 ፕሮጀክታት ተዛዚሞም ግልጋሎት መሃብ ምጅማሮም ቶም ምክትል ርእሰ ምሕዳር ጠቂሶም ካብዚ ብተወሳኺ ኣብቲ ክልል ንህንጸት ግድብ ሕዳሰ ዝውዕል ብዕድጊት ቦንድን ብውህብቶን ልዕሊ 8 ቢልዮን ብር ኣስተዋጽኦ ከም ዝተገብረ ጠቂሶም ክብል ጸብጻብ ግልጋሎት ዜና ኢትዮጵያ ኣመላኺቱሎም እቲ ሕብረተሰብ 13 ዓመታት ዘቑፀረን ብኣመራርሓ ወሃብነት ምምሕዳር ለውጢ ናብ መወዳእታ ምዕራፍ ዝተቃረበ ህንጸት ዓብይ ግድብ ሕዳሰ ኣብ ፍጻመ ንምብጻሕ ግደኡ ንክዋጻእ ኣተሓሳሲቦም ባንኪ ዓለም ንኢትዮጵያ ደገፍ 340 ሚልዮን ዶላር ገይሩ እቲ ደገፍ ብሰንኪ ለውጢ ከባቢ ኣየር ንዝተሃሰዩ ኣብ ከባብታት ቆላ ዝነብሩ ዜጋታት ናብርኦም ንምምሕያሽ ዝውዕል እዩ ተባሂሉሎም ብመሰረት እዚ ልዕሊ 3 ሚልዮን ሰባት ተረባሕቲ ክኾኑ እዮም ተባሂሉ ንለውጢ ከባቢ ኣየር ስዒቡ ዘጋጠመ ድርቂ ብኣብዝሓ ናብራ 4 እንስሳን ክኸብድ ከም ዝገብር ተገሊጹ ስለዝኾነ ኣብ ዝሓለፉ 3 ዓመውቲ ኣብ ከባብታት ቆላ ዘጋጠመ ልዑል ድርቂ ሞት እንስሳት ከም ዘስዓበን ብሰንኪ እዚ ድማ ህይወት ሚልዮናት 4 እንስሳ ኣሉታዊ ጽዕንቶ ከም ዝፈጠረሎምን ይፍለጥ ስለዝኾነ ባንኪ ዓለም ንኢትዮጵያ ደገፍ 340 ሚልዮን ዶላር ከም ዝገበረ ካብቲ ትካል ዝረኸብናዮ ሓበሬታ ኣረዲኡሎም አዲስ አበባ ካብ ዝመደብሩ ስቱዲዮ ኢቲቪ ኣብ ምክትታል ማዕድ ዜና ኢቲቪ ትግርኛኹም ትርከቡ ክቡራት ተኸታተልቲ መሪጽኩም ስለትከታተሉና ነመስግነኩም ሕዝቡን ምሳና ጽንሑ ብዝርዝር ናብ ዝሓረናዮ ዜና ክንሓልፍ ኢና ዓብይ ግድብ ሕዳሰ ብሔራዊ ረብሓ ኢትዮጵያን ክኽበር ዘኸኣለን ምልክት ሉዓላውነት ዝኾነን ሃገራዊ ፕሮጀክት እዩ ክብሉ ኣማኻሪ ሚኒስትር ማይን ኢነርጂን ዶክተር ከበደ ገርባ ገሊጾም እዚ ሃገራዊ ፕሮጀክት ጋህድን ክኸውን መላ ኢትዮጵያውያን ከም ዝተረባረቡ እውን ገሊጾም እዮም ንጸብጻብ ኣቤል ሙልጌታ ሙሉ ብርሃን ግርማይ ሓንቲ ሃገር ኣብ መድረኽ ዓለም ረብሓ ክኽበር ንምግባር ጥንኩር ኢኮኖሚ ክህልዋ ከም ዝግባእ ብተደጋጋሚ ይግለጽ እዩ ኢትዮጵያ እውን ኣብ መድረኽ ዓለም ረብሓ ንክኽበር ካብ ዘኽእሉ እቲ ሓደ ዝኾነ ግድብ ህዳሰ ሃኒፃ ሓይልን እናፈልፈለት ትርከብ ንዘመናት ብዘይ ረብሓ ዝጓዓዝ ዝነበረ ሩባ ኣባይ ሎሚ ብግድብ ህዳሰ ተሓፂሩ ምልክት ሉዓላውነት ሃገር ንምዃን ክኢሉ እዩ ለምሳሌ ከሉዓላውነት ጋር ብንመለከት ንኣብነት ምስ ሉዓላውነታት ተሓሒዝና ተሪኢና ኢትዮጵያ ንዘበናት ዘለዎ ሃፍቲ ከይትጥቀም ዝተገበረት ሃገር እያ ህንፀት ግድብ ሕዳሰ ኣብዚ ሕዚ ዘለዎ ብርኪ ምብፅሑ ክሳብ ሕዚ ዝነበረ ጽዕንቶ ሙሉእ ብሙሉእ ናይ ዓርሳ ዝኾነ ሃፍቲ ናይ ምጥቃም መሰል
أبيت قطبة هاجر نخرجاجز غيريو قدف حداسي إثيوبيا قدف حداسي إثيوبيا ربع أباي أب إثيوبيا نابر بحامق إيار كم زي كالتجيرو مزدقمت وصعندو تتحالفو قاعد بمخانو حبراوي ربحا مسارة زقبرة متأثر نخفتر كم زخالون تقاليزو يوم هداسي قدب كما جنباتو بفيت قدف حداسة قدم مناسو ربع أباي زتنكفة انهبو ملسي زخفة أيو النابلو نهاجرنا زفرارحو أكلاتن هاجراتن نيروميوم هزبي إثيوبيا جنا نزي مفرارح قال بوتا كيابة بحبر تحبابيرو نتهنسات مجمار كيليو مسلاتنا كخبرو نمقبار أب هاجرنا زلو تفترعو سقاتات بملمع أب قداي هاجرنا زززنا أكال كم زيلا أرئينا ملا إثيوبيا نهاجرهم قبلو كباب فلالي حادو الناس مرزقلو عبي قدف الداسة عبزي حززلو بركي نخبز كم زخالوو تقاليزو يوم የፖለቲካል ዩኒቶች የተለያዩ አመለካከቶች ቢኖሩንም አፈላላይ ፖለቲካ አርአያ እንሃለውና ንረብሓ ሀገር ክበሃል ሓደ ምዃን ከምንኽእል መስላትና ክኽበሩ ምግባር ከምንኽእል ዘርአናሉ እዩ እዚ ንሓድነት ኢትዮጵያ ብጣዕሚ ዝጠቅም ነገር እዩ ብምኽንያት ግድብ ህዳሴ ጽዕንቶታት ሕዝውን ዝቐጸሉ እንትኾን እቲ ግድብ ግና ኣመዛዘመ ብርኪ ከም ዝርከብ ተገሊጹ እዩ እኔ ዶክተር አብይ አህመድ ሕግና ስርዓትን መሰረት በማድረግ ስራዬን ለመፈጸም ቃል እገባለሁ። የመጀመሪያ ስራዬ አሁን እንደማደርገው ከህዝብ ጋር መነጋገር፣ ሰላም መኖሩን ማረጋገጥ፣ ወደ ልማት ፊታችንን ለማዞር የሚያስችል ድጋፍ መኖሩን ማረጋገጥ ነው። አሁን አጀንዳችን ሰላም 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 ነው። የዚህን ክልል ህዝብ እኛ የምናስበው ጀርባችን የሚጠብቅ ድንበራችን የሚጠብቅ ለራሱ ሳይኖረው ሳይተርፈው ለማዕከላዊ መንግስት እያካፈለ ከህዝቦቹ ጋር የሚኖር ሀገሩን የሚወድ ባንዲራውን የሚወድ ህገ መንግስቱን የሚወድ ህዝብ እንደሆነ ነው የምናውቀው። ክቡራት ተጋደልቲን ስድራ ስዋዕትን ዝተከበርኩም ነበርቲ ከተማ መቀለ የትግራይ እናቶች እንደ ልጃቸው አቅፈው ቡና ከሰጡኝ በኋላ ቀምሼ ጦም ቡን ካላልኩ እንኳ በምዕራብ ደግሞ እያፈሉ በሚያስደንቅ ፍቅር ቋንቋቸውን፣ ባህላቸውን፣ ማንነታቸውን አስተማሩኝ። የእናንተ ክብር ፍቅራችሁ ብቻ ነው። እልህ አያስፈልግ፣ በወሬ መበሳጨት አያስፈልግም። እንደ ድሯችሁ ፍቅር ከሰጣችሁ እንኳን ኢትዮጵያዊ ማንም በእናንተ ማንነት ሊማረክ ይችላል። እኔ አውቀዋለሁ እሱ። ወደ ቀድሞ ፍቅራችሁ ከተመለሳችሁ ሁሉም ነገር ቦታ ቦታውን ይይዛል። በጥላቻ በኃይል መንፈስ ነገር ማየት አይጠቅምም። እኛም አካባቢ እኔም ባለሁበት እንዲሁ ችግር አለ። ብዙ አባቶች እንዳሉት መቀራረብ ያስፈልገናል፣ መነጋገር ያስፈልገናል፣ ይቅር መባባል ያስፈልገናል። በማያስፈልጉ ጉዳዮች ስንካረር ስንጣላ መዋል መተው አለብን። ኢትዮጵያን ተቆጣ አጅርቲ ብይሱን ሰሙ ጉዳ ቀብዲ ቀበኛ ቀብዲ ረኮሽ ተቁማላ ተቆታናን አመለ ዝሬፈተኒ ወዲን ደወየ ከንጀል አዱኛው እንደተበራጅር ተቁማን ገኝ ሙርቴሳ ለመፋ ጅብ ኦፍ ኬሳት ይበለሱ ወደ እናንተ የመጣ ትግራይ፣ ወደ እናንተ የመጣ ኦሮሞ፣ ወደ እናንተ የመጣ አማራ ቢያንስ ወገኖቼ ናቸው ይቀበሉኛል ብሎ አምኗችሁ መጥቷል ማለት ነው። በሁሉም ክልሎች ጥያቄ ይነሳል። አንደኛ መገንዘብ ያለብን ነገር አንዱ ክልል ከሌላው ክልል ድንበር የለውም።
የአስተዳደር ወሰን ያለው ሁሉም ኢትዮጵያዊ በኢትዮጵያ ውስጥ በጋራ ለመኖር አንደኛው ስፍራ ከሌላ ስፍራ የሚለይበት አርቲፊሻል የሆነ የወሰን መለየት ለአስተዳደር ጉዳይ እንዲጠቅም ታስቦ የተሰራ እንጂ ማንም ኢትዮጵያዊ ከአንድ ቦታ ተንቀሳቅሶ መስራት መኖር እንደሚችል ሕገ መንግስቱ በግልጽ አስቀምጧል። ካቦጻይ ናብ ዝሓረናዮ ዜና እንትንሰግር ንዩክሬን ህጹጽ ወተሃደራዊ ሓገዝ ክወሃባ ቀዳማይ ሚኒስትር ፖላንድ ቱስክ ጻውዒት ኣቕሪቦም ኣገዳስነት ኩናት ኣብ ዝቕጽል 2 ዓመት ክውሰን ምዃኑ እውን ኣጠንቂቖም ቶም መራሕያ ስዒቦም ድሕሪ ምዝዛም ካልኣይ ኩናት ዓለም ኣብ ኣዝዩ ወሳኒ ኩነታት ኢና ንነብር ዘለና ክብሉ ወሲኾም ገሊጾም ኣብ ጸጥታ ኤውሮጳ ጽኑዕ ምትእትታው ኣብ ዝካየደሉ ዘሎ እዋን ሩስያ ንመጀመርታ ግዜ ቀትሪ መዓልቲ ንኬቭ ብሃይፐርሶኒክ ሚሳይላት ከም ዘጥቅዐት ኣመልኪቶም ፕሬዚደንት ፑቲን ዩክሬን ኣብ ልዕሊ ኣዳራሽ ከተማ ክሮክሰን ጅሃዳዊ መጥቃዕቲ ከም ዝፈጸመት ገይሩ ብዘይመርትዖ ዝነቅፍ ዘሎ ኣብ ዩክሬን ኣብ ልዕሊ ሲቪላዊ ዕላማታት ዝፍጸም ዘሎ መጥቃዕቲ መምኽኔታ ከም ዝኾነ ርድኡ እዩ ክብሉ ቀዳማይ ሚኒስትር ፖላንድ ቱስክ ተዛሪቦም ክብረት ተኸታተልቲ ዜናታትና ቅድሚ ምዝዛምና ቀንዲ ነጥብታትና ክነዘኻኽረኩም ብልምዓት ስርናይ መስኖ ሓጋይ ዛጊድ ልዕሊ 20 ሚልዮን ኩንታል ፍርያት ብባህላዊ መገድን ብኮምባይነርን ምእካብ ከም ዝተኻእለ ሚኒስትር ሕርሻ ፍሊጡ ኣብ ኣዲስ ኣበባ ብምኽንያት ልምዓት ኮሪደር ንዝለዓሉ ነበርቲ ተመጣጣኒ ካሕሳን ቅያር ቦታን ከም ዝወሃብ ምምሕዳር እታ ከተማ ገሊጹ ኣሎ ንዩክሬን ህጹጽ ወተሃደራዊ ሓገዝ ክወሃባ ቀዳማይ ሚኒስትር ፖላንድ ቱስክ ጻውዒት ኣቕሪቦም ክብረት ተኸታተልቲ ነዚ ሰዓት ዝተዳለዉ ዜናታት እዞም ክትከታተልዎም ፀናሕኩም ይመስሉ ነይሮም ምስለ ምክትታልኩም ነመስግን ጌታቸው ኣለሙ ምስ ሰሙያ ቀጥታ ፈኖ ስቱድዮ ሓቢረኩም ነይረ ኣብ በቢ ዘለኹም ወሰላም ክትኮኑ ድማ ትምኒተዩ